ኢንስቲትዩት ቴክኖሎጂ ኤርትራ ሎሚ ኣብ ዘካየዶ ሻውዓይ ስነ ስርዓት መመረቕታ ልዕሊ 1000 ተምሃሮ ኣመሪቑ ኣሎ። ነቲ ስነ ስርዓት ዝተኸታተለ ሃብቶም ፍረዝጊ ንዘዳለዎ ጸብጻብ ኣሮን ዓንዳይ ከቕርቦ እዩ። ኢንስቲትዩት ቴክኖሎጂ ኤርትራ ማይ ነፍሒ ብዝተፈላለዩ ዓውድታት ትምህርቲ ብደረጃታት ማስትረይት፣ ቀዳማይ ዲግሪን ዲፕሎማን ከምህሮም ዝጸንሐ 1081 ተምሃሮ ብ26 ሰነ ኣብ ቀጽሪ እቲ ኢንስቲትዩት ኣብ ዝተኻየደ ስነ ስርዓት ኣመሪቖም። እዞም ሎሚ ዓመት ኣብ መበል ሻውዓይ መመረቕታ ኢንስቲትዩት ቴክኖሎጂ ኤርትራ ትምህርቶም ዝዛዘሙ ምሩቓት፣ 24 ብማስተርስ፣ 563 ብቀዳማይ ዲግሪ፣ 494 ድማ ብዲፕሎማ እዮም ተመሪቖም። ናይ ክብሪ ጋሻ ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ትምህርቲ እምነ ኩርናዕ ኣጠቓላሊ መደባት ቁጠባውን ማሕበራውን ልምዓት፣ ከምኡውን ስትራተጂካዊ መሳለጥያ ዕብየት ሃገር ምዃኑ ጠቒሱ፣ መንግስቲ ኤርትራ ካብዚ ግንዛበ እዚ ተበጊሱ ልዑል ቆላሕታን ገዚፍ ወፍርን ብምግባር ናይ ቀዳምነታቱ ቀዳምነት ሰሪዑ ዝሰርሓሉ ዘሎ ጽላት ከም ዝኾነ ገሊጹ። ሚኒስተር ኣረፋይነ ኣስዒቡ፣ ዓመታዊ ኣብ ዝተፈላለዩ ዓውድታት ዝረአ ዘሎ ዕብየት ቁጽሪ ምሩቓት፣ ንቅኑዕነት ፖሊስን ስትራተጂን ትምህርቲ መንግስቲ ኤርትራን ትስፉው ጉዕዞኡን ዘነጽር ምዃኑ ብምብራህ፣ ምሩቓት ብውፉይ ኣበርክቶ ናብ መደባት ልምዓት ክሰግሩ ትጽቢት ከም ዝግበረሎም ኣዘኻኺሩ። ምኽትል ፕረዚደንት ኣካዳሚያዊ ጉዳያት ኢንስቲትዩት ቴክኖሎጂ ኤርትራ ዶክተር ተስፋሚካኤል ሃይለ ብግዲኡ፣ ዕላማ እቲ ኢንስቲትዩት ኣብ መስርሕ ሃገራዊ ምዕባለ መሪሕ ኣበርክቶ ዝህልዎ ብቑዕ ፍልጠት ዝሰነቐ ተምሃራይ ምፍራይ ምዃኑ ብምምልካት፣ ነዚ ክውን ንምግባር ካብ ግዜ ናብ ግዜ ኣሰራርሕኡን ኣካዳሚያዊ ዓቕሙን እናማዕበለ ይኸይድ ከም ዘሎ ኣረዲኡ። ዶክተር ተስፋሚካኤል ቀጺሉ፣ ዘላቒ ብልጽግናን ዕብየትን ንምርግጋጽ ምምዕባል ዓቕሚ ሰብ ብቐዳምነት ዝጥመት ዕማም ከም ዝኾነ ብምጥቃስ፣ መንግስቲ ኤርትራን መሻርኽቱን ነዚ ተረዲኦም ኣብ ጽላት ትምህርቲ ንዘርእይዎ ዘለዉ ልዑል ተገዳስነት ሞጒሱ። ወኪል ተምሃሮ ብግዲኡ፣ ብልዑል ሓልዮትን ናብዮትን በጺሖሞ ንዘለዉ ደረጃ ፍልጠት ብግብራዊ ስራሕን ተመክሮን ብምህብታም፣ ኣብ ልምዓት ሃገርን ብልጽግና ሕብረተሰብን ክውዕልዎ ድሉዋት ምህላዎም ኣረጋጊጹ። መንእሰያት ብዘለዎም ቀላሲ ተራ መደባት ልምዓት ብምድንፋዕ ገስጋስ ምዕባለ ሃገር ንምድራኽ ዓጸፋ ክሰርሑ መድረኽ ዝሓቶ ምዃኑ ላዕለዋይ ኣማኻሪ ቁጠባ መንግስቲ ኤርትራ ፕሮፌሰር ኣብርሃም ኪዳነ ኣዘኻኺሮም። ከም ኣካል ሻድሻይ ፈስቲቫል መንእሰያት ብሃማመተኤ ኣብ ዝተወደበ ርክብ ምስ መንእሰያት ፕሮፌሰር ኣብርሃም፣ ኤርትራ ኣብ መዳይ ጥዕና፣ ትምህርትን ማሕበረ ቁጠባዊ ዕብየትን ኣብ ዓመተ 2015 ክብጻሕ ንዝተባህለ ሸሞንተ ነጥብታት ሸቶታት ሚለንዩም ሓንቲ ካብተን ኣብ ምዕዋቱ ጽቡቕ ገስጋስ ዘርኣያ ውሑዳት ሃገራት ምዃና ብምምልካት፣ እዚ ዓወት ብሓያል ተሳትፎ መንእሰያት ዝተረጋገጸ ምዃኑ ገሊጾም። ኣስዒቡ ፕሮፌሰር ኣብርሃም፣ እዚ ሎሚ ሸቶታት ሚለንዩም ተባሂሉ ዝመጸ ረቋሒታት ዕብየት ህዝባዊ ግንባር ኣብ ግዜ ብረታዊ ቃልሲ ክሰርሓሉ ዝጸንሐን ኣብ ካልኣይ ጉባኤ ብ1987 ንጹር መርሓ ዘውጽኣሉን ምዃኑ ብዝርዝር ድሕሪ ምብራህ፣ እዚ ሕጂ ኣብ ምዕዋት ሸቶታት ሚለንዩም ተመዝጊቡ ዘሎ ዓወት መቐጸልታ ናቱ ኮይኑ፣ ህያው ምስክር ናይ ውሁድ ስራሕን ትግባረን ዝሕንጸጹ መደባትን ምዃኑ ኣብሪሆም። መንእሰያት ኣብ ዝሃብዎ ርእይቶ፣ ታሪኽን ህሉው ኩነታትን ሃገርካን ሕብረተሰብካን ብዝርዝር ምፍላጥ ንናይ ጽባሕ ዕዮኻ ዘማእዝን ስለ ዝኾነ፣ እቲ ዝተዋህበ ሰሚናር ኣገዳሲ ምዃኑ ብምሕባር፣ ተበጺሑ ዘሎ ገስጋስ ትግባረ ሸቶታት ሚለንዩም ብምዕቃብን ኪንኡ ብምስጓምን መደባት ሃገራዊ ልምዓት ንምዕዋት ኣበርቲዖም ከም ዝሰርሑ ኣረጋጊጾም። ነበርቲ ንኡስ ዞባ ላዕላይ ጋሽ ኣብ ከባቢኦም ዝነበሩ ጫካታት ብሰንኪ ተደጋጋሚ ጥሕሰት ናብ ቀላጥ ቦታታት ይቕየሩ ብምህላዎም፣ ኣብ ከርሶም ዝዕቀቡ እንስሳታት ዘገዳም እውን ሓደጋ ብርሰት ኣንጸላልይዎም ከም ዘሎ ብምምልካት፣ ነቲ ተርእዮ ንምግታእ ክካየድ ዝጸንሐ ጻዕሪ ክሕይል ጸዊዖም። እቶም ነበርቲ ኣብ ዝሃብዎ ሓበሬታ፣ ንዘቤታዊ መዓላ፣ ንጥሪትን ሕርሻን ተባሂሉ ብዘይሓላፍነታዊ ኣገባብ ዝቑረጽ ኣግራብ እናበዝሐ ይመጽእ ብምህላዉ፣ ነቲ ተግባር ንምግታእ ዝውሰዱ ስጉምትታት ክተሩን ገረብ ዘብርሱን እንስሳታት ዘገዳም ዝቐትሉን ኣብ ቅድሚ ሕጊ ቀሪቦም ኣራሚ ስጉምቲ ክውሰደሎም ኣዘኻኺሮም። ኣመሓዳሪ ምምሕዳር ከባቢ ኣውጋሮ ኣቶ መሓመድ ዓሊ ዑስማን፣ ብርሰት ኣግራብ ንምግታእ ጻዕርታት ይካየድ እኳ እንተኾነ፣ ነቲ ተርእዮ ዝገትእ ስለ ዘይኮነ ግን፣ ጎኒ ጎኒ እቲ ንቕሓት ሕብረተሰብ ንምብራኽ ዝካየድ ጻዕሪ፣ ገረብ ንዘብረሱ ዝወሃብ ፍርዲ ቅልጡፍን ጽኑዕን ክኸውን ተላብዮም። ነበርቲ ምምሕዳር ከባቢ ኣጉም ኣቶ ዑስማን ኣደምን ኣቶ ኣባኪ ኣልፋይን ብወገኖም፣ ብሰንኪ እቲ ኣብ ልዕሊ ኣግራብ ዝወርድ ዘሎ ዕንወት እንስሳታት ዘገዳም፣ ብፍላይ ድማ ሓራምዝ ሓደጋ የንጸላልዎም ከም ዘሎ ብምጥቃስ፣ ኣብ ስጡር ዝተባህለ ናይ ሓራምዝ ስፍራ ዘጋጠመ ባርዕ ጫካ ኣብነት ናይቲ ዝስዕርር ዘሎ ብርሰት ኣግራብ ምዃኑ ኣረዲኦም። ኣብ ንኡስ ዞባ ላዕላይ ጋሽ ተጸዋዒ ኣሃዱ ሃብቲ ገረብን እንስሳ ዘገዳምን መንእሰይ ሃብቶም ጋይም ድማ፣ እቲ ንኡስ ዞባ ሃብታም ትሕዝቶ ኣግራብ ስለ ዝውንን ብርክት ዝበሉ ሓራምዝ ከም ዝርከብዎ፣ ንምስሳኖም ድማ ክሊ ሓራምዝ ከም እተኸለለ ብምግላጽ፣ ኣብቲ ናይ ሓራምዝ ሰፈር ከይተረፈ ዓበይቲ ኣግራብ ይበርሱን ሓራምዝ ይህደኑን ከም ዘለዉ፣ ኣብ ዝሓለፈ ሽዱሽተ ኣዋርሕ ንዝተቐትሉ ሰለስተ ሓራምዝ ብኣብነት ብምጥቃስ ሓቢሮም። በብእዋኑ ዝካየድ ወፍሪ ክታበት ጥዕና ቆልዑ ብምውሓስ ጥዑይ ሕብረተሰብ ንምህናጽ ዝዓለመ እዩ። ከም መቐጸልታ ናይዚ ናይ ሎሚ ዓመት ቀዳማይ ወፍሪ ምዕዳል ቪታሚን ኤ ንትሕቲ 5 ዓመት ህጻናት ኣብ ዞባ ማእከል ካብ ትማሊ ጀሚሩ ይካየድ ኣሎ። ወኪል ኤሪና ኣብሰራ ተወልደ ንዘዳለወቶ ጸብጻብ ኤልሳ ተስፋማርያም ከተቕርቦ እያ። ጥዕና ህጻናት ብምውሓስ መጻኢ ሕብረተሰብ ምርግጋጽ ብዝብል ዕላማ፣ ናይ 2014 ቀዳማይ እብረ ወፍሪ ምዕዳል ቪታሚን ኤ ንትሕቲ 5 ዓመት ህጻናት ኣብ ዞባ ማእከል ካብ 25 ሰነ ጀሚሩ ይካየድ ኣሎ። እዚ ተጀሚሩ ዘሎ ወፍሪ ኣብ 147 ቀዋምን ተንቀሳቐስን ንቑጣታት ክሳብ 29 ሰነ ክቕጽል ምዃኑ ተፈሊጡ ኣሎ። ቪታሚን ኤ ንትሕቲ 5 ዓመት ህጻናት ኣብ ዓመት ክልተ ግዜ ከም ዝወሃብ ዝጠቐሰ ኣብ ጨንፈር ሚኒስትሪ ጥዕና ዞባ ማእከል ኣዋሃዲ መደብ ስነ መግቢ ኣቶ ጎይትኦም ኣሰፋው፣ ንምዕባለ ሓንጎል ህጻናት፣ ምክልኻል ዝተፈላለዩ ሕማማትን ኣገዳሲ ከም ዝኾነ ኣብሪሁ። ንሱ ኣስዒቡ፣ ቪታሚን ኤ ብኒፍዮ ንዝስዕብ ሞት ብ50 ሚእታዊት፣ ብውጽኣት ንዝስዕብ ሞት ብ40 ሚእታዊት፣ ብኻልኦት ዝተፈላለዩ ሕማማት ንዝስዕብ ሞት ድማ ብ25 ሚእታዊት ከም ዘጉድሎ ብምሕባር ድማ፣ ወለዲ ነዚ ብዝግባእ ተገንዚቦም ደቆም ከኽትቡ ኣዘኻኺሩ። ኣብቲ ንቑጣታት ተረኺበን ርእይቶ ዝሃባ ኣዴታት፣ ጥዕና ሕብረተሰብ ብሓፈሻ፣ ጥዕና ህጻናት ድማ ብፍላይ ንምውሓስ ንዝካየድ ዘሎ ጻዕሪ ብምምጓስ፣ ወለዲ ብሓፈሻ፣ ኣዴታት ድማ ብፍላይ ንኣገዳስነት ቪታሚን ኤ ተረዲኤን ምኽታብ ደቀን ቀዳምነት ክሰርዕኦ ተማሕጺነን። ካልኣይ እብረ ወፍሪ ምዕዳል ቪታሚን ኤ ንትሕቲ 5 ዓመት ህጻናት ኣብ ዞባ ማእከል ኣብ ዝመጽእ ወርሒ ታሕሳስ ክካየድ ምዃኑ ተፈሊጡ ኣሎ። ወርሓቱ ሰነ ብምዃኑ ኣብ ዝተፈላለየ ከባቢታት ሃገርና ዝርከባ ላዕለዎት ትካላት ትምህርቲ ተምሃሮኦን የመርቓ ኣለዋ። ቤት ትምህርቲ ሕርሻን ቴክኒክን ሓጋዝ ድማ 125 ተምሃሮ ኣመሪቓ ኣላ። ንጸብጻብ ወኪል ኤሪና ኣብቲ ንኡስ ዞባ ሰመረ ኢዮብ፣ ኣርሴማ ኣስመሮም። ቤት ትምህርቲ ሕርሻን ቴክኒክን ሓጋዝ ንክልተ ዓመታት ብዓውድታት ኣግሮ ሜካኒክ፣ ስነ እንስሳ፣ ስነ ኣትክልቲ፣ ምዕቃብ ማይን ሓመድን ልምዓት መስኖን ብግብርን ክልሰ ሓሳብን ዘምሃረቶም 53 ደቂ ኣንስትዮ ዝርከብኦም 125 ተምሃሮ ብሰርቲፊኬት ኣመሪቓ። ብ24 ሰነ ኣብ ዝተኻየደ ናይ ምምራቕ ስነ ስርዓት፣ ሓላፊ እታ ቤት ትምህርቲ ሓው ገብረየሱስ ሃብተ ኣብ ዘስምዖ ቃል፣ ተምሃሮ ብዝገበርዎ ሓያል ጻዕርን ብዘርኣይዎ ድሌትን ኣብ ደረጃ ምምራቕ ብምብጽሖም ዮሃና ድሕሪ ምባል፣ ምዕባለ ሃገር ትምህርትን ሞያን ኣብ ዝዓጠቐ መንእሰይ ከም ዝምርኮስ ብምሕባር፣ ተመረቕቲ ቀሲሞሞ ንዘለዉ ፍልጠት ብምዕማቕ ውሕስነት መግቢ ኣብ ምርግጋጽ ብዝለዓለ ክሰርሑ ኣዘኻኺሮም። ኣብ ክፍሊ ቴክኒካውን ሞያውን ትምህርትን ስልጠናን ሚኒስትሪ ትምህርቲ ሓላፊ ምክትታልን ምርግጋጽን ብቕዓት ኣቶ መዓሾ ገብረትንሳኤ ብወገኑ፣ ብቕዓት ዘለዎን ተወዳዳርን ዓቕሚ ሰብ ንምፍራይ ብቐንዱ ኣብ ዓቕሚ መምህራንን መሳርሒታትን ስለ ዝምርኮስ ብዕቱብ ተታሒዙ ይስራሓሉ ከም ዘሎ ብምሕባር፣ ተምሃሮ ረብሓታቶምን ጸጋታቶምን ብዝግባእ ክምዝምዙን ኣብ ዝካየድ ልምዓታዊ መደባት እጃሞም ከበርክቱን ተላብዮም። ወኪል ተመረቕቲ ብወገኑ፣ ድሕሪ ኣድካሚ ክልተ ዓመታት ናይ ትምህርቲ እዋን፣ ኣብዚ ዓወት እዚ ንኽበጽሑ ባይታ ንዘጣጥሑሎም ህዝብን መንግስትን ከምኡውን ኣለይትን መምህራንን ብምምስጋን፣ ሕርሻ ሃገርና ዘመናዊ ብምግባር፣ ብርኩት ሕርሻዊ ምህርቲ ንምሕፋስ ኣብ ዝካየድ ጻዕሪ ዓጸፋ ከበርክቱ ቃል ኣትዮም። ኣብቲ ኣጋጣሚ፣ ካብ ኣርባዕቲኡ ዓውድታት ትምህርቲ ብሉጽ ነጥቢ ንዘምጽኡ ሽልማት ተዓዲሉ። ብተመሳሳሊ፣ ኣብ ከተማ ኣስመራ እትርከብ ቤት ትምህርቲ ስነ ኪነት ሓላይ ብሞያ ማሽን ሾፕ ንክልተ ዓመታት ብግብርን ክልሰ ሓሳብን ከተሰልጥኖም ዝጸንሐት 25 ተምሃሮ ብ26 ሰነ ብሰርቲፊኬት ኣመሪቓ። ዳይረክተር እታ ቤት ትምህርቲ ኣቶ ከበዶም ተድላ ኣብ ዘስምዖ ቃል፣ ብሞያ ቴክኒክ ተወዳደርቲ መንእሰያት ንምፍራይ ሓያል ጻዕሪ የካይዱ ከም ዘለዉ ጠቒሱ፣ ተመረቕቲ ንኽመራመሩን ሓድሽ ነገር ንኽምህዙን ጥጡሕ ባይታ ምፍጣር መድረኽ ዝጠልቦ ስለ ዝኾነ፣ ዝምልከቶም ኣካላት ብዕቱብ ክሰርሕሉ ኣዘኻኺሮም። ኣብ ክፍሊ ሞያውን ቴክኒካውን ትምህርትን ስልጠናን ሓላፊ ምምሕዳርን ፋይናንስን ኣቶ ብርሃነ ኣርኣያ ብጊድኡ፣ ቤት ትምህርቲ ስነ ኪነት ሓላይ ኣብ ምዕባለ ሃገር ወሳኒ ተራ ዝጻወት ሞያዊ ወለዶ ኣብ ምፍራይ ልዑል ኣበርክቶ ትገብር ከም ዘላ ብምሕባር፣ ከምቲ መንግስቲ ኤርትራ ምዕቡልን ስልጡንን ዓቕሚ ሰብ ቀንዲ ረቋሒ ንቁጠባዊ ዕቤት ምዃኑ ኣሚኑ ቀዳምነት ሂቡ ዝሰርሓሉ ዘሎ፣ ተመረቕቲ ብዝተመረቑሉ ዓውዲ ብዘይተጉላባነት ክዓዩ ከም ዝግባእ ኣረዲኦም። ትምህርቲ እናኽትሓኽሮ መመሊሱ ዝብርኽ እምባ እዩ ዝበለ ወኪል ተመረቕቲ፣ ርዝነት ቀሲሞም ዘለዉ ፍልጠት ብዝግባእ ተገንዚቦም ንዘምሃሮ ህዝብን ሃገርን ብስራሕ ክኽሕሱ ምዃኖም ቃል ኣትዮም። ተመረቕቲ ንኤሪና ኣብ ዝሃብዎ ሓበሬታ፣ ኣብዚ ደረጃ እዚ ዝበጽሑ ሳላ ዘይሕለል ጻዕሪ ወለዲ፣ ኣለይቲ መምህራንን መንግስትን ምዃኑ ጠቒሶም፣ ሞሳ ህዝብን ሃገርን ብዓጸፋ ስራሕ ንምኽፋል ዓጸፋ ከም ዝሰርሑ ኣረጋጊጾም። ወለዲ ብወገኖም ደቆም ኣብ ደረጃ ምምራቕ ምብጽሖም ሓጎሶም ወሰን ከም ዘይብሉ ብምግላጽ፣ ንዝቐሰምዎ ትምህርቲ ብስራሕ ብምምዕባል ሃገር እትጠልቦ ከበርክቱ ቅሩብነቶም ከረጋግጹ ኣዘኻኺሮም።